ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ፍሉይ ልኡኽ ሕቡራት መንግስታት ኣሜሪካ ኣዲስ ኣበባ ኣትዩ ምህላዉ ምግላጹ፣ ኤርትራ ብሰላም ኣብ ዓመተ 2022 ዝሓዘቶ ደረጃ፣ ኣብ ማእከላይ ባሕሪ ድሒኖም ዘለዉ ኤርትራውያን ዝርከብዎም ስደተኛታት ዝምልከት ወጺኡ ዘሎ ዜና፣ ሃገራት ዜጋታተን ካብ ዩክሬን ክወጹ ይመኽራ ምህላወንን ካልእን ዘደስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ዴቪድ ሳተርፊልድ ናብ ኣዲስ ኣበባ ከም ዝኣተወ ተገሊጹ። እቲ ኣምባሳደር ሎሚ 14 ለካቲት 2022 ናብ ኣዲስ ኣበባ ከም ዝኣተወ ቤት ጽሕፈት ሚኒስትሪ ጉዳያት ወጻኢ ኣሜሪካ ኣፍሊጡ። ኣምባሳደር ዴቪድ ሳተርፊልድ ኣብ ኢትዮጵያ ንኽልተ መዓልታት ኣብ ዝጸንሓሉ፣ ምስ ሰበ ስልጣን መንግስቲ ኢትዮጵያ፣ ምስ ወከልቲ ሕብረት ኣፍሪቃን ሕቡራት ሃገራትን ምስ ትካላት ሰብኣዊ ረድኤትን ከም ዝዘራረብ እውን ተገሊጹ። እቲ ፍሉይ ልኡኽ ናይ ኣሜሪካ፣ መንግስቲ ኢትዮጵያን መራሕቲ ትግራይን ነቲ ኣብ ሰሜን ኢትዮጵያ ዘሎ ወጥሪ ብሰላማዊ ኣገባብ ንምፍታሕ ይዘራረቡ ኣለዉ ኣብ ዝበሃለሉ እዋን እዩ ናብ ኢትዮጵያ ምብጻሕ ዘካይድ ዘሎ። ምክትል ዋና ጸሓፊ ውድብ ሕቡራት ሃገራት ኣሚና ሙሓመድ ኣብ ኢትዮጵያ ዑደት ድሕሪ ምክያዳ፣ ረቡዕ 9 ለካቲት 2022 ኣብ ኣዲስ ኣበባ ኣብ ዝሃበቶ መግለጺ፣ ናይ ሰላም ተስፋታት ከም ዘሎ ምግላጻ ዝዝከር እዩ። ንሳ፣ "ሕጂ ኣብ ዝሓሸ ኩነታት ኢና ዘለና፣ ተወሳኺ ዝርርባት እውን ይግበር ኣሎ" ኢላ ነይራ። ቅድሚ ቁሩብ ኣዋርሕ ንኣምባሳደር ፌልትማን ብምትካእ ኣብ ቀርኒ ኣፍሪቃ ፍሉይ ልኡኽ ኣሜሪካ ኮይኑ ዝተሸመ ዴቪድ ሳተርፊልድ ኣብ መፋርቕ ወርሒ ጥሪ ናብ ኢትዮጵያ ምብጻሕ ኣካይዱ ምንባሩ ይዝከር። ምስቲ ኣብ ትግራይ ዝካየድ ዘሎ ኲናት ብዝተሓሓዝ ኣብ መንጎ ኣሜሪካን ኢትዮጵያን ዝነበረ ርክባት ካብ መዓልቲ ናብ መዓልቲ እንዳሓርፈፈ ክመጽእ ጸኒሑ እዩ። መንግስቲ ኢትዮጵያ፣ ኣሜሪካ ንህወሓት ዝድግፍ መግለጺ ትህብን ንህወሓት ዝድግፍ ስጉምታትን ትወስድ ኣላ ብምባል እዩ ንመንግስቲ ኣሜሪካ ዝኸስስ። መንግስቲ ኣሜሪካ ኣብ ልዕሊ ገለ ሰበ ስልጣን ኢትዮጵያ ዘንበሮ ናይ ቪዛ እገዳን ንኢትዮጵያ ካብቲ ብዘይ ቀረጽ ናብ ኣሜሪካ ንብረት ከተእቱ ዘኽእል ዕድል ኣጓ ምእጋዳ ገለ ካብቲ ንርክብ ክልቲአን ሃገራት ዝሓርፈፈ ነጥብታት እዩ። እዚ ፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪቃ ኮይኑ ዝሰርሕ ዘሎ ዴቪድ ሳተርፊልድ ንዝሓለፉ 10 ዓመታት ኣብ ቱርኪ ኣምባሳደር ኮይኑ ስለ ዝሰርሐ፣ ኣብ ማእከላይ ምብራቕ ኣብ ዲፕሎማስያዊ ዘተታት እኹል ዓቕሚ ከም ዝደለበ እዩ ዝንገር። ኣምባሳደር ሳተርፊልድ ኣብ ቱርኪ፣ ሶርያ፣ ቱኒዝያ፣ ስዑዲ ዓረብን ሊባኖስን ንሃገሩ ብምውካል ዲፕሎማሰኛ ኮይኑ ሰሪሑ ይፈልጥ እዩ። ብጀካ እዚ ድማ ኣብ እዋን ትራምፕ ላዕለዋይ ኣማኻሪ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ኮይኑ ክሰርሕ ተራእዩ ነይሩ እዩ። ናይ ዓመተ 2022 ሃገራት ብዘለወን መጠን ሰላም ብደረጃ ዝሰርዕ ጸብጻብ ወጺኡሉ ኣብ ዘሎ ግዜ፣ ኤርትራ ነቲ ኣብዚ ዝሓለፈ ክልተ ዓመታት ሒዛቶ ዝጸንሐት ደረጃ ብምዕቃብ፣ ሕጂ እውን ካብ 163 ሃገራትን ግዝኣታትን መበል 156 ሒዛ ከም ዘላ ተገሊጹ። ኤርትራ ኣብ ዓመተ 2019 ከምኡ ድማ 2020 ድሕሪኡን ኣብዚ ደረጃ ብድምር 4.29 ነጥቢ ብምምዝጋብ ዝተሰርዐት ኮይና፣ ሕጂ እውን ንሶርያ፣ ዴሞክራሲያዊት ሪፓብሊክ ኮንጎ፣ ጫድ፣ ሪፓብሊክ ማእከላይ ኣፍሪቃ፣ የመን፣ ደቡብ ሱዳንን ሶማልን በሊጻ እያ ኣብዚ ደረጃ ደጊማ ተቐሚጣ ዘላ። ኤርትራ ኣብዚ በቲ ኢኮኖሚክስ ኤንድ ፒስ ዝበሃል ኣካል ዝዝርጋሕ ጸብጻብ፣ ድምር ናይቲ ኣብ ካልእ ጽላታት ዝተዋህበ ነጥብታት ተደማሚሩ ድሕሪ ቅመራ ዝተረኽበ ነጥቢ እዩ። ኣመዝጊባቶ ዘላ ነጥብታት ሓንቲ ብሓንቲ እንክንርኢ ድማ፣ እቲ ኣወሃህባ ነጥቢ ካብ 10 ኮይኑ፣ ኣብ ዝሰርሕ መንግስቲ 4.58፣ ኣብ ደረጃ ምጥፍፋእ 4.17፣ ኣብ ናይ ንግዲ ሃዋሁ 4.81፣ ኣብ መቕርሒ ጸጋታት 4.12፣ ኣብ መሰላት ካልኦት ምቕባል 3.81፣ ኣብ ናጻ ዝርግሐ ሓበሬታ 4.7፣ ኣብ ቁጠባዊ ዓቕሚ ሰብ 3.64፣ ከምኡ ድማ ደረጃ ምስ ጎረባብቲ ዘለዋ ምሕዝነት 4.47 ኣመዝጊባ እዩ። ድምር ናይዚ ኩሉ ተቐሚሩ 4.29 ብምምጽኡ፣ ካብ 163 ሃገራት ብደረጃ ሰላም ኣብ መበል 156 ደረጃ ተሰሪዓ ዘላ። ኣብዚ ዝርዝር ጎረባብቲ ኤርትራ ካብ ዝኾና ሃገራት፣ ሱዳን ኣብ መበል 155 ደረጃ ክትስራዕ እንከላ፣ ኢትዮጵያ ኣብ መበል 131፣ ጅቡቲ ድማ ኣብ መበል 132 ደረጃ ተሰሪዐን ኣለዋ። ኣብ ማእከላይ ባሕሪ ካብ ሊብያ፣ ብሓፈሻ ድማ ካብ ኣፍሪቃ ናብ ኤውሮጳ ንምእታው ዝፍትኑ ስደተኛታት ኣብ ምድሓን እትነጥፍ ናይ ግብረ ሰናይ ትካል እትውንና ቫይኪን እትበሃል ኣብ ዝተፈላለየ ግዜ ስደተኛታት ኣድሒና እትፈልጥ መርከብ፣ ሕጂ እውን ኤርትራውያን ዝርከብዎም ስደተኛታት ኣድሒና ምህላዋ ፍራንስ 24 እትበሃል ማዕከን ነቲ በቲ ትካል ግብረ ሰናይን ብመንገዲ ትዊተሩን ዝተጠቕሰ ሓበሬታን ምስ ሓለፍቱ ዝገበረቶ ርክብን ጠቒሳ ሓቢራ ኣላ። እቲ በዛ ማዕከን ተዘርጊሑ ዘሎ ዜና ከም ዝሕብሮ ከኣ፣ እዛ ህይወት ማእከላይ ባሕሪ ክሰግሩ ዝፈተኑ ስደተኛታት እተድሕን መርከብ፣ ኣብ ዝሓለፈ ዝሓለፈ 24 ሰዓታት ጥራይ ኣርባዕተ ስርሒታት ብምግባር ካብ ማእከላይ ባሕሪ 228 ስደተኛታት ኣድሒና ምህላዋ ገሊጻ። ብመሰረት ካብታ ዘድሓነቶም መርከብ ዝተረኽበ ሓበሬታ ከኣ ትማሊ ሰንበት ንግሆ ሓንቲ ክትጥሕል ቁሩብ ተሪፍዋ ዝነበረ 22 ስደተኛታት ዝጸዓነት ንእሽተይ ጃልባ ከም ዝረኸቡ፣ ነቶም ስደተኛታት ድሕሪ ምድሓን ድማ ብዙሕ ከይጸንሑ ካልእ 25 ስደተኛታት ዝጸዓነት ጃልባ እውን ከም ዘድሓኑ ተገሊጹ። ኣብ ካልእ ኣጋጣሚ ድማ 93 ከምኡ ድማ 88 ስደተኛታት ዝጸዓና ክልተ ንኣሽቱ ጀላቡ በዛ መርከብ ክርከባ ከም ዝኸኣላ፣ እቶም ኣብተን ንኣሽቱ ጀላቡ ዝነበሩ ስደተኛታት ከኣ ካብ ኣፍ ሞት በዛ መርከብ ከም ዝደሓኑ ተሓቢሩ ኣሎ። ወሃቢት ቃል ናይታ ነዞም ስደተኛታት ኣድሒና ዘላ ናይ ግብረሰናይ ትካል ኤሊሳ ቢረቪዮ ሂባታ ኣብ ዘላ ሓበሬታ ከኣ፣ እቶም ሕጂ ኣብ ማእከላይ ባሕሪ ካብ ኣፍ ሞት ድሒኖም ዘለዉ ስደተኛታት ካብ ኤርትራ፣ ኢትዮጵያ፣ ግብጺ፣ ሶርያ፣ ባንግላድሽ፣ ኣይቨሪ ኮስትን ዝመጹ ከም ዝኾነ ገሊጻ ኣላ። ብተወሳኺ እዛ ወሃቢት ቃል እታ 22 ስደተኛታት ጽዒና እንከላ ዝተረኽበት ጃልባ ብምልኦም ተሳፈርታ ቱኒዝያውያን ምዃኖም ገሊጻ ኣላ። ከም ዝፍለጥ እዛ ዓመተ 2022 ካብ እትጅምር ጥራይ ክሳብ ሕጂ ብዙሓት ኤርትራውያን ዝርከብዎም ኣስታት 3155 ስደተኛታት እዮም ማእከላይ ባሕሪ ሰጊሮም ናብ ዓዲ ጥልያን ኣትዮም ዝርከቡ። ሩስያ ንዩክሬን ከይወረረታ ኣይትተርፍን እያ ዝብል መጠንቀቕታ ምዕራባውያን ስዒቡ ዜጋታተን ካብ ዩክሬን ክወጹ ዝጽውዓ ዘለዋ ሃገራት ልዕሊ 10 በጺሐን። ሕቡራት መንግስታት ኣሜሪካ፣ ዓባይ ብሪጣንያን ጀርመንን ካብተን ዜጋታተን ካብ ዩክሬን ክወጹ ዝጽውዓ ዘለዋ ሃገራት እየን። ኣብ ዶባት ዩክሬን ልዕሊ 100,000 ሰራዊት ኣዋፊራ ዘላ ሩስያ ወራር ናይ ምፍጻም ዕላማ ከም ዘይብላ እያ ትገልጽ። ምስ ፕሬዚደንት ቭላድሚር ፑቲን ብመንገዲ ቴሌፎን ዝተዘራረበ ፕሬዚደንት ኣሜሪካ ጆ ባይደን ኣብ ልዕሊ ዩክሬን ወራር ምፍጻም ከቢድ ዋጋ ከኽፍሎ ምዃኑ ገሊጹሉ ኣሎ። እቲ ወራር ኣብ ዝኾነ ሰዓት ክጅምር ከም ዝኽእል እተጠንቅቕ ዘላ ኣሜሪካ ብደብዳብ ነፈርቲ ኣቢሉ ክጅምር ከም ዝኽእል እያ ትገልጽ። ሩስያ ግና ነዚ መጠንቀቕታ ናብ ነገር ዝእቱ ግምት ክትብል እያ ትነጽጎ ዘላ። ሕቡራት መንግስታት ኣሜሪካ ኣገደስቲ ዘይኮኑ ሰራሕተኛታት እቲ ኣብ ርእሰ ከተማ ዩክሬን ኪየቭ ዝርከብ ኤምባሲኣ ክወጹ ዝኣዘዘት ኮይና፣ ኣብ ምዕራባዊት ከተማ ሊቪቭ ካብ ዝተረፉ ብጀካ ህጹጽ ንጥፈታት ቆንስል ዘሳልጡ ውሑዳት ሰራሕተኛታት ወጻኢ ናይ ቆንስል ንጥፈታት ኣወንዚፋቶ ኣላ። ካናዳ ብተመሳሳሊ ኣብ ዩክሬን ኣብ ዝርከብ ኤምባሲኣ ዝሰርሑ ናብታ ምስ ፖላንድ ኣብ ዘዳውብ ከባቢ እትርከብ ከተማ ሊቪቭ ከም ዝጉዕዙ ገይራ ኣላ። ኣምባሳደር ዓባይ ብሪጣንያ ኣብ ዩክሬን ሜሊንዳ ሳይመንስ ንሳን ውሑዳት ኣድለይቲ ኣባላትን ጥራሕ ኣብ ርእሰ ከተማ ኪየቭ ከም ዝጸንሑ ሓቢራ ኣላ። ሃገራት ኣውስትራልያ፣ ዓዲ ጥልያን፣ እስራኤል፣ ሆላንድን ዜጋታተን ካብ ዩክሬን ክወጹ ዘተሓሳሰባ ኮይነን ካልኦት ድማ ልኡኻተንን ስድራ ቤቶምን ካብታ ሃገር ኣውጺአን ኣለዋ። ፕሬዚደንት ባይደን እቲ ወራር እንተተፈጺሙ ኣብ ልዕሊ ሩስያ ቅልጡፍን ዝኸፍአ ሳዕቤንን ከም ዘብጽሕ ንፕሬዚደንት ፑቲን ከም ዝገለጸሉ ካብ ቤተ መንግስቲ ኣሜሪካ ዝወጸ ሓበሬታ የመልክት። ፕሬዚደንት ዩክሬን ዘለንስኪ ግና ምዕራባውያን ሃገራት ሩስያ ንዩክሬን ከም እትወራ ዘረጋግጽ ሙሉእ ጭብጢ እንተ ደኣ ሃልይወን ጌና ዝረአ ከም ዝኾነ ሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።